ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ሎሚ ኣብ ዓሰብ ዝካየድ ዘሎ ውድድር ዝምልከት ዝወጸ ሓበሬታን፣ ስዑድ ዓረብ ወደብ ዓሰብ ተካይዶ ዘላ ወፍሪ ዝምልከትን፣ ናይ ስዑድ ዓረብ ወፍሪ ንኤርትራ ዝህቦ ጥቕሚ ዝምልከትን፣ ምትሕግጋዝ ኤርትራን ስዑድ ዓረብን ኣብ ጂኦፖለቲካዊ ዝፈጥሮ ቀውስን፣ ኤርትራ ኣፍሪካዊ ሲንጋፖር ክትኸውን ከም ትኽእል ምግላጹን ዝብሉን ካልኦትን ኣለውና። ክሳብ መወዳእታ ሓቢርኩምና ብምጽናሕ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ኣብ መንጎ ኤርትራን ስዑድ ዓረብን ንክልቲኣን ሃገራት ክረብሕ ዝኽእል ሓድሽን ሰፊሕን ስምምዕ ተበጺሑ ከም ዘሎ ዝግለጽ ዘሎ ኮይኑ፣ እቲ ብጂኦፖለቲካዊ መሓዙት ምዃነን ዝንገረለን ክልቲኣን ሃገራት ተስፋ ዝህብ ናይ ወፍሪ ሽርክነት ምምንጋሱ፣ ንዜጋታት ክልቲኣን ሃገራት ብሓፈሻ ከዓ ንኤርትራ ማሕበረሰብ ከዓ ብፍላይ ኣወንታዊ ንጥፈታት ምዃኑ ናይቲ ከባቢ ምንጭታት ይሕብሩ። ኣብ ዝተፈላለዩ ናይ ዜና ማዕኸናት ብዝወጽእ ዘሎ መሰረት፣ መንግስቲ ስዑድ ዓረብ ናይ ቢልዮናት ዶላራት ኣብ ወደብ ዓሰብ ክገብር ምዃኑ ዝሕበር ዋላ እኳ እንተኾነ፣ እቲ መጠን ገንዘብ 3 ቢልዮን ዶላር ክበጽሕ ከም ዝኽእል እውን ምስቲ ጉዳይ ቅርበት ዘለዎም ወገናት ይሕብሩ። ስዑድ ዓረብ ናይ ኤርትራ ወደብ ዓሰብ ተካይዶ ወፍሪ ከም ካልእ ናይቲ ሃገር ራእይ 2030 ዝወጠነቶ መደብ ምዃኑ እውን ዝጥቀስ ዘሎ ኮይኑ፣ ብመሰረት እቲ ፕሮጀክት ብርክት ዝበሉ ዓርሞሸሽ መደባት ከተትግብር ምዃና ገሊጻ ምንባራ ይዝከር። ሚልዮም ዝበሃል ኣብ 2017 ኣትሒዛ ክትሰርሖ ዝጀመረት ሰፊሕ ህንጻ ካብ ዓመት ናብ ዓመት ባጀቱ ልዕሊ መጠን እናወሰኸ ብምኻዱ፣ ካብቲ 500 ቢልዮን መበገሲኡ ባጀት ናብ 8.8 ትሪልዮን ባጀት ከም ዝዓረገ ኣብ ኣተሓሕዛ ናይቲ ፕሮጀክት ናይ ሚዛን ጸገም ከም ዝነበረ ጸብጻባት ክገልጹ እንከለዉ፣ ኣብ ሓደ መስመር ክተቕሞ ዘስክልታ ዘይሞ ትበሃል ዝፍለጥ ከተማ ኣካል ናይቲ ሓሙሽተ ከተማታት ክህነጽ ዝተበገሰ ፕሮጀክት ሚልዮም ኮይና፣ ኣብ ኣተገባብራ ከምቲ ዝድለ ዕዉት ውጽኢት ይህብ ከም ዘየለ እውን ካብታ ሃገር ዝተረኸቡ ንጥፈታዊ ጸብጻባት ይሕብሩ። እታ ብንግሳዊ መንግስቲ ትምራሕ ስዑድ ዓረብ ካብ ታራ ፕሮጀክት ወጺኡ ልምዓት ክህንጽን ዓለም ክመርሕን ኣብ ዝነቐለትሉ እዋን ዝተበገሰት ከተማ ክስካብ ፍርቂ እኳ ደሓን እንተነበረት፣ ዝተረፈ ክፋል ክዛዘም ግን ኣዝዩ ሃዋህው ተረኺቡ ከም ዘሎ፣ ካብ ፈለማ እዋን እውን ዲዛይን ናይዛ ከተማ ብግቡእ ዘይተጸንዐ ምዃኑ ክኢላታት ይሕብሩ። እታ ሕልማዊት እናተባህለት ትግለጽ ከተማ 190 ኪሎ ሜትር ዝነውሓታ ክትኸውን እንከላ፣ ንጎና ድማ 200 ሜትሮ ጥራሕ ምዃና ዝፍለጥ ኮይኑ፣ ዋላ እኳ ዝወደቐት ፕሮጀክት ተባሂላ ትጥቀስ እንከላ፣ ኣብ 2034 ተሃኒጻ ክትዛዘም ትጽቢት ከም ዘሎ እውን ይግለጽ ኣሎ። መንግስቲ ስዑድ ዓረብ ልዕሊ 8 ትሪልዮን ሰሊዑ ዝፈለመ መደብ ግብሪ ዝነኣድ ውጽኢት ይረኽበሉ ከም ዘየለ ተንተንቲ ይገልጹ ዘለዉ ኮይኖም፣ እቲ መንግስቲ ኣብ ከባቢ ቀይሕ ባሕሪ ዘካይዶ ዘሎ ቅስቀሳታትን ወፍርታትን ከም መተካእታን መቐጸልታን ናይታ ሰልፊ ሕልሚ ምዃና እዩ ዝግለጽ። ስዑድ ዓረብ ወደብ ዓሰብ ክተካይዶ ወጢናቶ ዘላ ወፍሪ እምበኣር፣ ከም ኣካል ናይቲ ሰፊሕ መደባት ምዃኑ እቲ ዝጠቅስ ናይ 3 ሚልዮን ዶላር ልዑል መጠን ክወጾ ከም ዝኽእል እቶም ተንተንቲ ይገልጹ። ስዑድ ዓረብ እቲ ንዓመታት ዝተመርኮሰ ፕሮጀክት መሸጣ ባህርያዊ ሃፍቲ ነዳዲ ብምውጻእ ኣብቲ ቱሪዝም ኣብ ካሊእ ማያዊ ንግድታት ኣተኲራ ዕላማ ብምግባር ከም ዘበገሰቶ ዝገልጹ ናይ 2030 ናይ ወደብ ዓሰብ ዕላማታት እውን ንግዳዊ መደባት ተሰሊዕሉ ክኸውን ከም ዝኽእል ይግለጽ ኣሎ። ዋና ናይ ክልተ ዓበይቲ ወደባት ዝኾነት ኤርትራ ቀንዲ ትርብሐሉ ወፍሪ ዓሰብ ክኸውን ከም ዝኽእል ዝገልጹ ምንጭታት፣ ብዓንተወይ እውን ኤርትራ ኣብ ኣፍሪቃ ሲንጋፖር ክትኸውን ከም ትኽእል፣ ዓሰብ ድማ ከም ቀንዲ ናይታ ኣፍሪቃዊት ሲንጋፖር ክትኸውን ዓብዩ ተኽእሎ ከም ዝነበረ ዝገልጹ እቶም ምንጭታት፣ ሕጂ ግዜ ኣኺሉ ከም ዘሎ እውን ብምትእምማን ይገልጹ። ኤርትራ ኣብ ቀርኒ ኣፍሪቃ ካብ ዘለዋ ጥራሕ ዘይኮነስ፣ ኣብ ቀይሕ ባሕሪ ካብ ዘለዋ ሃገራት እውን ዝለዓለ ስትራቴጂካዊ ኣቀማምጣ ከም ዘለዋ ብቐጻሊ ክጥቀስ ጸኒሑ እዩ። ኤርትራ ነጻነታ ድሕሪ ምርግጋጻ፣ ኣብ ዝሓጸረ ዓመታት ስልጣን ክትጓናጸፍን ካብ ድሕሪ ሳልሳይ ዓለም ክትናገፍ ከም ዝኾነት ናይ ኣሜሪካ መጽሔታት ከይተረፋ ይጽሕፋ ምንባረን ዝገልጹ ወገናት፣ እታ ሃገር ንልዕሊ 20 ዓመታት ዝኾነ ምንቅስቃስ ከም ዘየርአየትን ብኣንጻር ድማ ተበጊሱ ዝነበረ ንጥፈታት ወደብ ዓሰብን ባጽዕን ንድሕሪት ከም ዝተመለሰ ሚድያታት ይገልጹ። ኣብ ዞባ ክሊት ወይ ከዓ ፓርሻክ ዝርከባ ሃገራት ዓረብ ድሕሪ ነጻነት ኤርትራ ከቢድ ስግኣት ወሪድወን ከም ዝነበረን ናይ ወደባት ዓሰብ ይኹን ባጽዕ ህንጸትን ስልጣነን ክልዕል ከም ዝኽእል ኣብ ስግኣት ብምእታው ክሰርሓ ከም ዝጸንሓ እውን እቶም ምንጭታት ይገልጹ። ብፍላይ ሕቡራት እምሬት ዓረብ ንወደባት የመንን ጅቡትን ሶማልያን ስፍራ ብምሓጅኦ ክትሕዝን ክትረአን ጸኒሓ። ምስ ሃገራት ከባቢ ቀይሕ ባሕሪ ቁጠባዊ ኲናት ምክያድ ኣዕሪፋ ከም ዘይትፈልጥ እውን ፍልፍላት እዚ ከባቢ ይገልጹ። ኣብዚ ግዜ ኤምሬት ኣብ ሶማልያ ኣብ ዝርከብ ወደብ በርበራ ብምሓዝ ፖሊሲ ናይዚ ከባቢ እውን ክትቅይር ትፍትን ምህላዋ ዝገልጹ እዞም ወገናት፣ ስዑድ ዓረብ ናብ ወደብ ዓሰብ ምምጻኣ ዕረፍቲ ከም ዘይህባን ኣብ ሓጺር እዋን ቁጠባዊ ኲናት እተን ካብ ሃገራት ዓረብ ዝሃብተማ ብጽልዎ ናብ ቅድሚት ደረጃ ዝሰርዓ ሃገራት ክረአ ከም ዝኽእል ይንገር ኣሎ። ስዑድ ዓረብ ወደባት ኤርትራ ኣብ ምልማዕ ዘተኮረ ወፍሪ ክትገብረሉ ዘኽእላ ናይ ረብሓ ግጭት ከም ዘይብላ ዝሕብሩ ወገናት፣ እታ ሃገር ንባዕላ ቀይሕ ባሕሪ ወናኒት ወደባት ብምዃና ኣብ ዞባ ቀይሕ ባሕሪ ኣብ መዳይ ምቅላል ታራኣ ክትጻወት ከም ትኽእል ይገልጹ። ኤምሬት ዓረብ ብኣንጻር ኣብ ቀይሕ ባሕሪ ዝግበር ምንቅስቃስ ሳዕቤን ኣንጻር ረብሓኣ ነቲ ኣብ ገማግም ወሽመጥ ዓረብ ዝግበር ንግዳዊ ንጥፈታት ምዃኑ ብምእማን ኣንጻር ብልጽግና ወደባት ቀይሕ ባሕሪ ክትሰርሕ ከም ዘኽእላ እቶም ወገናት ወሲኾም ይገልጹ። ኣብ ወደብ ዓሰብ ኣቐዲሙ ፈለማ ብቐጠር፣ ጸኒሑ ከዓ ብሕቡራት እምሬት ዓረብ ጉሉህ ብዘይኮነ ኣገባብ ተታሒዙ ምንባሩ ዝሕበር ኮይኑ፣ ስዑድ ዓረብ ወደባት ዓሰብ ተካይዶ ናይ ቢልዮናት ወፍሪ ንህጉራዊ ዕብየት ናይታ ዞባ ሃገራት ጥራሕ ዘይኮነስ፣ ስዑድ ዓረብ ንኤርትራ ዝቃወምዋ ሓበራዊ ልፍንታዊ ክህልው ከም ዘይኽእሉን ኣብቲ ዞባ ጽልዋ ጽልዋ ታራ ክህልዋ ከም ዝኽእል ዝሕብሩ እዞም ምንጭታት፣ ማያት ቀይሕ ባሕሪ ኣብ ምሕላው እውን ታራኣ ክትጻወት ምዃና ይግለጽ። ምስ ሓያላን ሃገራት ዓለም ኣብ ቅድሚት ብምውጻእ ታራኣ ትጻወት ከም ዘላ ዝንገረላ ስዑዲ ዓረብ ብወገና፣ ኣብ ዓለማዊ ውድድር ቦታኣ ብምውሓስ ንወደብ ዓሰብ ክትጥቀመሉ ከም ትኽእል ዝሕብሩ ናይቲ ሃገር ምንጭታት፣ ኣሜሪካን ቻይናን ፈረንሳይን ጀርመንን ጥልያንን ጃፓንን ኣብ ጅቡቲ ሓይሊ ባሕሪ ከም ዘለወን ዝፍለጥ ኮይኑ፣ ሩስያ ኣብ ሱዳን፣ ቱርኪ ድማ ኣብ መቃድሾ ሶማልያ፣ ኤምሬት ከዓ በርበራ ሶማሊላንድ ብምህላወን፣ ስዑዲ ዓረብ ቦታኣ ክተውሕሰሉ ግዜኡ ዝጠልቦ ወሳኒ ስጉምቲ ምዃኑ ዝተፈላለዩ ጸብጻባት ይገልጹ። እዚ ከምዚ ኢሉ እንከሎ፣ ቅድሚ ነጻነት ኤርትራ ናይ ወደብ ዓሰብ ተጠቃሚት ዝነበረት ኢትዮጵያ፣ ኣብዚ ሕጂ ኣብ መንጎ ኤርትራን ስዑዲ ዓረብን ክፍጸም ዝበሃል ዘሎ ስምምዕ ተረባሓይ ዝኾነሉ ኣንፈት ከዓ እንተሎ፣ ምስ ኤርትራ ዝጸንሐ ዝምድና ካብ ዕለት ናብ ዕለት እናንቆልቆለ ይኸይድ ብምህላዉ፣ ከምቲ ንማያት ሶማሊላንድ እውን ሪኣ ዝሰኣነቶ፣ ኣብ ማያት ኤርትራ ናይ ምጥቃም ዕድላ እውን ክትስእኖ ከም ትኽእል ምንጭታት ይገልጹ። ኣፍደገ ባሕሪ ዘይብላ ኢትዮጵያ፣ ሓይሊ ባሕሪ ከም ዘለዋ ክትገልጽ ዝጸንሐት ኮይና፣ ኣብዚ መዳይ እዚ ምስ ሩስያ ሓበራዊ ስምምዕ ከም ዝኸተመት እውን ይግለጽ። ብኻሊእ ዜናና ድማ፣ ኣብ ዓሰብ መዛዘሚ ውድድር ኩዕሶ እግሪ ገማግም ባሕሪ፣ ገማግም ባሕሪ ንዕብየት ኩዕሶ እግሪ ኤርትራ ብዝብል ቴማ ኣብ ከተማ ዓሰብ ዝካየድ ዘሎ ሃገራዊ ውድድር ኩዕሶ እግሪ ገማግም ባሕሪ፣ ሎሚ ሰንበት ኣብ ሰዓታት ድሕሪ ቀትሪ ኣብ ዞባ ሰሜናዊ ቀይሕ ባሕሪ ምስ ደቡባዊ ቀይሕ ባሕሪ ብዘካየዶ ግጥም ክዛዘም እዩ። ኣብ ኣሜሪካ ብዘጋጠመ ከቢድ ህቦቡላ ብውሕዱ 34 ሰባት ሞይቶም። እቲ ኣብ መብዛሕትኡ ግዝኣታት ደቡባዊ ምብራቕ ዘጋጠመ ቀዛፊ ህቦቡላ ኣብ ሚዘሪ ጥራሕ 12 ሰባት ዝቐተለ ኮይኑ፣ ብዙሓት መካይን ገልቢጡን መንበሪ ኣባይትን ኣዕንዩ። ኣብ ካንሳስ ነዚ ህቦቡላ ስዒቡ ብዘጋጠመ ሮዶና ልዕሊ 55 መካይን ተጋጭየን። ብሰንኩ ድማ ብውሕዱ ሸሞንተ ሰባት ዝሞቱ ኮይኖም፣ ንማቺካን፣ ሚዘርን ኢሊኖይስን ሓዊሱ ንሸውዓተ ግዝኣታት ልዕሊ 250,000 መንበሪ ኣባይቲ፣ ትካላት ሓይሊ ኤሌክትሪክን ተቋሪጹ። ኣብቲ ቦታ ዝሓሰመ ኩነታት ኣየር ከም ዘጋጠመን ትንበያ ኩነታት ኣየር የምልክት። ምብራቕ ሉዊዝያና፣ ምዕራብ ጆርጅያ፣ ማእከላይ ቴንስን፣ ምዕራብ ፍሎሪዳ ፔንሃንስልን ድሮ ብሰብ መዚ ቅድመ መጠንቀቕታ ተዋሂብወን ኣሎ። ኣመሓዳሪ ሚሲሲፒ ቴት ሪቪስ በቲ ህቦቡላ ሽዱሽተ ሰባት ከም ዝሞቱ ኣፍሊጡ። ኣብ ማእከላይ ሚሲሲፒ፣ ኣብ ምብራቕ ሉዊዝያናን ኣብ ምዕራብ ቴንስን ከምኡ እውን ገለ ክፋል ኣልባባምን ኮርሰስን ከቢድ ምዕልቕላቕ ከም ዘጋጥም ከም ዝኽእል መጠንቀቕታ ሂቡ ኣሎ። ሃገራዊ ኣገልግሎት ሜትሮሎጂ እታ ሃገር ኣብቶም ዝተነጸሩ ከባብታት ዝነብሩ ሰባት ኣብ ጽኑዕ ህንጻ ከጽልሉን እቲ ህቦቡላ ክሳብ ዝሓልፍ ምንቅስቓስ ከይገብሩ ኣጠንቂቑ። ከም ሓበሬታ እቲ ትካል ኣብ ሸልቢን ቴንስን ኣብ ሰዓት 97 ኪሎ ሜትር ዝውንጨፍ ብርቱዕ ንፋስ ተመዝጊቡ ኣሎ። ኣብ ኣሜሪካ ኣብ ዝሓለፈ ዓመት 2024 ምስ ህቦቡላ ብዝተሓዝ ብዘጋጠመ ክስተታት ህይወት 34 ሰባት ከም ዝጠፍአ ይዝከር። ካብቶም መብዝሓ ህቦቡላ ዘጋጥሞም ግዝኣታት ማእከላይ ኣሜሪካ ቶርናዶ ኦላይ ህቦቡላታት ካብ ጉንበት ክሳብ ሰነ ኣብ ዘሎ ግዜ እዮም ዝኽሰቱ። እንተኾነ ብዝኾነ ህቦቡላ ከጋጥም ከም ዝኽእል ሰብ ሞያ ሜትሮሎጂ ይገልጹ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ፣ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።